ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቻምፒዮን ኤርትራ ናይ ውልቂ ናይ ግዜ ውድድር ኣባል ቤልጂማዊት ጋንታ ኢንተርማርሼ ዋንቲ ሰርከስ ቢንያም ግርማይ ድሕሪ 10 መዓልታት ብመንገዲ ዙር ስዊዝ ናብ ውድድራት ክምለስ እዩ። ቢንያም ግርማይ ብ2 ሚያዝያ ኣብ ቤልጅም ኣብ ዝተኻየደ ቱር ደስ ፍላንደርስ ብዘጋጠመ መውደቕቲ ዛጊት ናብ ውድድራት ኣይተመልሰን። ኣብ ቱር ደ ፍራንስ ናይዚ ዓመት ናይ ምስታፍ ዕድል ረኺቡ ዘሎ ወዲ 23 ዓመት ቢንያም ግርማይ ንህልው ብቕዓቱ ንምፍታሽን ነቲ ዝዓበየ ናይ ግራንድ ቱር ውድድር ቱር ደ ፍራንስ ንምድላውን እዩ። ኣብቲ ካብ 11 ክሳብ 18 ሰነ ኣብ ስዊዘርላንድ ዝካየድ ናይ ሸሞንተ መድረኻት ዕምሪ ዘለዎ ዙር ስዊዝ ንምስታፍ ምድላዋቱ ኣጻፊፉ ዘሎ። ኣብ 2011 ኣትሒዙ ናይ ወርልድ ቱር መለክዒ ዝሓዘ ዙር ስዊዝ ሎሚ ዓመት መበል 86 ግዜኡ ዝካየድ ውድድር እዩ። እዚ ውድድር ንፈለማ ግዜ ኣብ 1933 ኣብ ዝፈለመሉ ኣውስትራልያዊ ማክስ ቡላ ቀዳማይ ተዓዋቲ ናይቲ ውድድር ከም ዝነበረ ሰነዳት ናይቲ ውድድር የረድኡ። ኢጣልያዊ ፎርናራ ፓስኳለ ንዙር ስዊዝ ኣርባዕተ ግዜ ክዕወተሉ ብምኽኣሉ ክብረ ወሰን ናይቲ ውድድር ጨቢጡ ዝርከብ ተቓዳማይ እዩ። ስዊዘርላንዳውያን ሁጎ ኩብሌትን ፈርዲናንድ ኩብለርን ፖርቱጋላዊ ሩይ ኮስታን ድማ ነዚ ውድድር ሰለስተ ግዜ ብምዕዋት ኣብዚ ውድድር ዝደመቑ ተቐዳደምቲ እዮም። ብሃገር ደረጃ ምስ እንዕዘብ ድማ ስዊዘርላንድ ብመንገዲ ዜጋታታ ዝኾኑ ተቐዳደምቲ ነቲ ኣብ ሃገራ ዝእንገድ ውድድር ን23 ግዜ ክትዕወተሉ ብምኽኣላ ክብረ ወሰን ሒዛ ዘላ እያ። ንስዊዘርላንድ ስዒበን ድማ ጥልያን ብ20 ዓወታት ካልኣይቲ፣ ቤልጅም ብሸሞንተ ሳልሰይቲ፣ ጀርመን ድማ ብኣርባዕተ ዓወታት ኣብ ራብዓይ ተርታ ንረኽባ ሃገር እያ። ቱር ዲ ስዊዝ ዝሓለፈ ዓመት ንመበል 85 ግዜኡ ኣብ ዝተኻየደሉ ኣጋጣሚ እንግሊዛዊ ኣባል ክለብ ኢኒዮስ ጌራን ቶማስ ተዓዊቱሉ ከም ዝነበረ ይዝከር። ካብ ዓመት ናብ ዓመት ሓደሽቲ ምዕራፋት እናገናጸለ ዝመጽእ ዘሎ ኤርትራዊ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ኣብ ዙር ስዊዝ ክሳተፍ ምዃኑ ድሕሪ ምርግጋጽ ዝተሳተፈ ዝብል ካልእ ክብሪ ክረክብ እዩ። ኣብዚ ናይ ሸሞንተ መድረኻት ውድድር ካብ ቢንያም ግርማይ ብተወሳኺ ቤልጂማዊ ዎንት ቫን ኣርት፣ እንግሊዛዊ ቶማስ ፒድኮክ፣ ኢጣልያዊ ፊሊፖ ጋና፣ ፈረንሳውያን ኣርናልድ ዲማርን ኣክሰል ዚንገልን፣ ስዊዘርላንዳዊ ማውሮ ሽሚድ፣ ቤልጂማዊ ቲም ሜሪለር፣ ፖርቱጋላዊ ሩበን ገሬሮ፣ ቤልጂማዊ ጆርዲ ሚዩስ፣ ኣውስትራልያዊ ጄይ ቫይን፣ ስሎቫኪያዊ ፔተር ሳጋን፣ ኮሎምቢያዊ ኢጋን በርናል፣ ኢጣልያዊ ማቴዮ ሰብሬሮ፣ ሆላንዳዊ ዊኮ ኬልደርማን፣ ስጳኛዊ ኹዋን ኣይሶን ካልኦትን ተወሰኽቲ ተቐዳደምትን ኣብዚ ውድድር ክጽመዱ ምዃኖም ተረጋጊጹ ኣሎ። ኣብ ዝሓለፉ 10 ዓመታት ንዙር ስዊስ ዝተዓወቱ ተቐዳደምቲ ምስ እንዕዘብ፣ ካብ 2012 ክሳብ 2014 ፖርቱጋላዊ ሩይ ኮስታ ን3 ዓመታት ኣከታቲሉ ነዚ ውድድር ተዓዊቱ ኣሎ። ኣብ 2015 ስሎቬንያዊ ሳይሞን ስፒላክ፣ ኣብ 2016 ኮሎምቢያዊ ኣንጌል ሚጌል ሎፔዝ፣ ኣብ 2017 ስሎቬንያዊ ሳይሞን ስፒላክ፣ ኣብ 2018 ኣውስትራልያዊ ሪቺ ፖርተ፣ ኣብ 2019 ኮሎምቢያዊ ኢጋን በርናር፣ ኣብ 2021 ኢኳዶራዊ ሪቻርድ ካራፓዝ፣ ኣብ 2022 ድማ እንግሊዛዊ ጌራን ቶማስ ነዚ ውድድር ተዓዊቶምሉ ነይሮም። ኣብዚ ናይ ሎሚ ዓመት ተሰሪዐን ዘለዋ መድረኻት ምስ ርሕቀተን ምስ እንዕዘብ፣ ኣብ ቀዳመይቲ መድረኽ ተቐዳደምቲ ብ12.7 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ክፍልሙ እዮም። ኣብ ካልኣይ መድረኽ 173.7 ኪሎ ሜተር ዝርሕቀቱ ናይ ጎላጉል ውድድር ከካይዱ እዮም። ኣብ ሳልሳይ መድረኽ 143.8 ኪሎ ሜተር ዝርሕቀቱ ዓቐበታት ዝሓቖፈ ውድድር ከካይዱ እዮም። ኣብ ራብዓይ መድረኽ 152.5 ኪሎ ሜተር ናይ ዓቐብ፣ ኣብ ሓምሻይ መድረኽ 211 ኪሎ ሜተር ናይ ዓቐብ፣ ኣብ ሻድሻይ መድረኽ 215.3 ኪሎ ሜተር ናይ ጽርግያ ውድድር፣ ኣብ ሻውዓይ መድረኽ 162.7 ኪሎ ሜተር ማእከላይ ዓቐብ፣ ኣብ ሻምናይን መዛዘሚትን መድረኽ ድማ ተቐዳደምቲ 25.7 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ከካይዱ እዮም። ቢንያም ግርማይ ኣብ ቀዳመይትን ሻምናይትን መድረኽ ኣብ ዝህልዋ ናይ ውልቂ ናይ ግዜ ውድድራት ብባንዲራ ኤርትራ ዝወቀበ ማልያ ክለቡ ኢንተርማርሼ ሰርከስ ዋንቲ ለቢሱ ክረአ ብምዃኑ ድማ ንመላእ ኤርትራዊ ኣፍቃሪ ብሽክለታ ኤርትራ ኩርዓት ዝፈጥር እዩ። ቢንያም ካብዘን ሸሞንተ መድረኻት ካልኣይን ሻድሻይን መድረኻት ናይ ጽርግያ ብምዃነን ድማ ናይ መድረኽ ዓወት ኣመዝጊቡ ስም ሃገሩ ኤርትራ ደጊሙ ከኹልዕ ትጽቢት ብርክት ዝበሉ ኣፍቀርቲ ቅድድም ብሽክለታ ኤርትራ እዩ። ቢንያም ግርማይ ኣብዚ ሓድሽ ዓመተ ስፖርት 26 ጥሪ ኣብ ስጳኛ ኣብ ዝተኻየደ ትሮፊዮ ኣልኩድያ እዩ ናይዚ ዓመተ ውድድር ጸወትኡ ፈሊሙ። ኣብታ ናይ ሓደ መዓልቲ ውድድር ድማ ሳልሳይ ተርታ ሒዙ ውድድሩ ዛዚሙ። 27 ጥሪ ኣብ ትሮፊዮ ኣንድሪያክስ ተሳቲፉ ውድድሩ ክዛዝም ዘይከኣለ ቢንያም፣ 29 ጥሪ ኣብ ትሮፊዮ ፓልማ ተሳቲፉ ካልኣይ ተርታ ሒዙ ውድድሩ ዛዚሙ። ብድሕሪ እዚ ቢንያም ካብ ስጳኛ ከይወጸ ካብ 1 ክሳብ 5 ለካቲት ኣብ ዝተኻየደ ናይ ኣርባዕተ መድረኻት ዕምሪ ዝነበሮ ቮልታ ላ ኮሙኒታ እዩ ተሳቲፉ። ኣብ ቀዳማይ መድረኽ ናይቲ ውድድር ቀዳማይ ኮይኑ ብምእታው ድማ ኣብዚ ሓድሽ ዓመተ ስፖርት በኹሪ ናይ መድረኽ ዓወቱ ጸንቢሉ። ይኹን እምበር ኣብ ራብዓይ መድረኽ ብዘጋጠመ መውደቕቲ ካብቲ ውድድር ተኣልዩ። ቢንያም 1 መጋቢት ኣብ ጥልያን ኣብ ዝተኻየደ ትሮፊዮ ላይ ጉግልያ ተሳቲፉ እኳ እንተነበረ፣ ውድድሩ ግን ክዛዝም ኣይከኣለን። ብድሕሪ እዚ ቢንያም ካብ ሃገረ ጥልያን ከይወጸ ካብ 6 ክሳብ 13 መጋቢት ኣብ ዝተኻየደ ናይ ወርልድ ቱር መለክዒ ዘለዎ ናይ ሸውዓተ መድረኻት ዕምሪ ዝነበሮን ተሪኖ ኣድሪያቲኮ እዩ ተሳቲፉ። ኣብ ሳልሳይ መድረኽ ዝሓዞ ሳልሳይ ተርታ ድማ እቲ ዝበለጸ ደረጅኡ ነይሩ። ቢንያም ኣብ ተሪኖ ኣድሪያቲኮ ኣብ ናይ ግዜ መበል 81፣ ኣብ ናይ ነጥቢ ታሽዓይ፣ ኣብ ናይ ብሉጽ መንእሰይ ድማ መበል 20 ተርታ ሒዙ ውድድሩ ዛዚሙ። ቢንያም ካብ ናይ መድረኻት ውድድራት ወጺኡ ናብ ናይ ሓደ መዓልቲ ውድድራት እዩ ኣምሪሑ። 15 መጋቢት ኣብ ሚላኖ ቶሪኖ መበል 18፣ 18 መጋቢት ኣብ ሚላኖ ሳንሬሞ መበል 28፣ 24 መጋቢት ኣብ ናይ ክላሲክ ውድድር E3 ሳክሶ ክላሲክ ተሳቲፉ ውድድሩ ክዛዝም ኣይከኣለን። 26 መጋቢት ኣብቲ ዝሓለፈ ዓመት ቀዳማይ ኮይኑ ዝተዓወተሉ ናይ ክላሲክ ውድድር ጌንት ወቨልገም ተሳቲፉ መበል 97 ተርታ ሒዙ። ቢንያም ኣብዚ ዓመተ ስፖርት ንመወዳእታ ግዜ ዝተሳተፈሉ 2 ሚያዝያ ኣብ ቤልጅየም ዝተኻየደ ዙር ፍላንደርስ እዩ። ቢንያም ኣብዛ ውድድር ምስ ሕጹያት ዕዉታት መድረኽ ኮይኑ ቀሪቡ እኳ እንተነበረ፣ ኣብ ዓባይ ጉጅለ ብዘጋጠመ ከቢድ ሓደጋ ግን ምስ ካልኦት ብጾቱ ግዳይ ናይቲ ሓደጋ ብምዃኑ ንዝሓለፉ ክልተ ኣዋርሕ ካብ ጸወታ ክበኩር እዩ ተገዲዱ። ኣብዚ እዋን ኣብ ዝሓሸ ቁመኑ ተመሊሱ ከም ዘሎ ዝንገረሉ ቢንያም ኣብ ሃገሩ ኤርትራ እዩ ልምምዳቱ ከካይድ ጸኒሑ። ቻነል ሲኔማ ሰመረ ድማ ንቢንያም ግርማይ እንቋዕ ተመለስካና እናበለት ኣብ ዝስዕብ ናይ ውድድራት ግዜያቱ ዓወት ትምነ። ኣብ ፈረንሳ ሎሚ ዓመት ንሳልሳይ ግዜኡ ዝካየድ ዘሎ ብማሕበር ቅድድም ብሽክለታ ዓለም UCI ናይ 1.1 መዐቀኒ ዘለዎ ናይ ሓደ መዓልቲ ውድድር ሜርካንቱር ክላሲክ ኣልፕስ ማሪታይምስ ሰሉስ 30 ግንቦት ንሳልሳይ ግዜኡ ተኻይዱ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 169.2 ኪሎ ሜተር ዝርሕቀቱ ኣዝዩ በዳህን ተረርቲ ዓቐበታት ዝሓዘለን ውድድር እዮም ኣካይዶም። ነዛ ናይ ሓደ መዓልቲ ውድድር ኤኳዶራዊ ኣባል ክለብ EF ኤዱኬሽን ሪቻርድ ካራፓዝ ኣብ ሰዓት ብገምጋም 35.2 ኪሎ ሜተር እናረገጸ ንውድድሩ ብ4 ሰዓትን 47 ደቂቕን 59 ካልኢትን ብምዝዛም ዕዉት መድረኽ ናይ ሓደ መዓልቲ ውድድር ሜርካንቱር ክላሲክ ኣልፕስ ሜሪታይምስ ኮይኑ። ኦስትርያዊ ፌሊክስ ጋል ብ12 ካልኢታት ድሒሩ ካልኣይ፣ ኣብ ዝሓለፉ መዓልትታት ንዙር ኣልፕስ ኢስተር ዝተዓወተሉ ቤልጂማዊ ሌነርድ ቫን ኤትቬልት ድማ ብ38 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣብዛ ናይ ሓደ መዓልቲ ውድድር ተጸሚዱ ዝወዓለን ብባንዲራ ኤርትራ ዝወቀበ ማልያ ክለቡ ለቢሱ ዝተሳተፈን ቻምፒዮን ኤርትራ ኦሎምፒካዊ መርሃዊ ቅዱስ ካብ ዕዉት መድረኽ ወዲ ጋንትኡ ሪቻርድ ካራፓዝ ብ16 ደቂቕን 23 ካልኢትን ድሒሩ መበል 42 ተርታ ሒዙ ውድድሩ ዛዚሙ። ቅድሚ ክልተ ዓመት ብወግዒ ዝፈለመ እዚ ውድድር ዓመታዊ ብርክት ዝበሉ ዓበይቲ ብደረጃ ወርልድ ቱር ዝወዳደሩ ተቐዳደምቲ እናተሳተፉ ብምምጽኦም ኣብ ሓጺር እዋኑ ዕቤት ኣርእዩ። ከም መርኣያ ናይዚ ድማ ኣብዛ 30 ግንቦት ንሳልሳይ ግዜኣ ዝተኻየደት ውድድር ከም ደቡብ ኣፍሪቃዊ ሉዊስ ሜንኬዝ፣ ፈረንሳዊ ጉላመ ማርቲን፣ ስጳኛዊ ጄሱስ ሄራዳ፣ ኤኳዶራዊ ሪቻርድ ካራፓዝ፣ ቤልጂማዊ ማክሲም ቫን ጊልስ፣ ኤርትራዊ መርሃዊ ቅዱስ፣ ኢጣልያዊ ኣንድሪያ ፒኮሎ፣ ካናዳዊ ሁጎ ሃውለ፣ ጀርመናዊ ጆርጅ ዚመርመን፣ ዴንማርካዊ ጃኮብ ፉልሳንግ፣ ኦስትርያዊ ፌሊክስ ጋል፣ ፈረንሳዊ ናንዝ ፔተርስ፣ ኢስቶንያዊ ሬይን ቴራመን፣ እንግሊዛዊ ክሪስ ፍሩምን ዝኣመሰሉ ዓበይቲ ተቐዳደምቲ ኣብ ሓጺር ግዜ ተሳተፍቲ ናይዚ ናይ ሰለስተ ዓመታት ዕምሪ ዘለዎ ውድድር ክኾኑ ዝበቕዑ እዮም። ኣብ ዝሓለፉ ክልተ ዓመታት ነዚ ውድድር ዝተዓወቱሉ ተቐዳደምቲ ምስ እንዕዘብ፣ ኣብ 2021 ፈረንሳዊ ጉላመ ማርቲን፣ ኣብ ዝሓለፈ ዓመት ድማ ዴንማርካዊ ጃኮብ ፉልሳንግ ነዚ ውድድር ተዓዊቶምሉ ዝነበሩ ተቐዳደምቲ እዮም። ተጻዋታይ ስጳኛዊት ክለብ ግራናዳ ሚርቶ ኡዙኒ ክለቡ ናብ ላሊጋ ዘደይባ ደረጃ ድሕሪ ምሓዛ ኣብ ማእከል ስታድየም ብምዃን ንሕጽይቱ ናይ መርዓ ሕቶ ኣቕሪብላ። ኡዙኒ ብናይ መብራህቲ ክኢላታት ናይቲ ሜዳ ተሓጊዙ ነታ ካብ ናይ ዩኒቨርሲቲ ግዜኦም ኣፍቃሪቱ ዝነበረት ዋርዳ ሃይሰን ዝተባህለት መዘንኡ ኣብ ማእከል ዓንኬል ሜዳ ብምዃን ወግዓዊ ናይ መርዓ ሕቶ ኣቕሪብላ። እቲ ኣልባንያዊ ኣብራኹ ሴሩ ድማ ክትምርዓውኒ ፈቓደኛ ዲኺ ክብል ተወኪስዋ። ኡርድዋ ንሕቶ ናይ መጻኢ በዓል ቤታ ብኣወንታ ድሕሪ ምቕባላ፣ ኣብቲ ሜዳ ክለቦም ናብ ላሊጋ ምድያባ ሓጎሶም ዝገልጹ ዝነበሩ ተጻወትቲ ግራናዳ ዳግማይ ሓጎስ ኮይኑሎም ክጭድሩ እዮም ተሰሚዖም። ኡርድዋ ድሒራ ኣብ ገጻት ኢንስታግራም ኣብ ዝጠቀዐቶ መልእኽቲ፣ ነቲ ኣጋጣሚ ኣብ ህይወተይ ዝተሓጎስኩላ መዓልቲ ክትብል እያ ገሊጻታ። ንሳ ኣብ መልእኽታ፣ እወ ተቐቢለዮ እየ፣ ኣዝየ ተሓጒሰ ኣለኹ። ንሓጎሰይ መግለጺ ዝኸውን ቃላት ክረክብ ዝኽእል ኣይመስለንን። እታ ኣዝየ ዝተሓጎስኩላ መዓልቲ ናይ ህይወተይ እያ ነይራ። ኣብ ዓለም እታ ሕጉስቲ ሰበይቲ ክኸውን ኢኻ ኣኽኢልካኒ። እዚ ድማ ኣካል ናይቲ ኩሉ ግዜ ትገብሮ ኮይኑ፣ ርግጸኛ እየ ድማ ክትቅጽሎ ኢኻ ክትብል መልእኽታ ኣመሓላሊፋ። ኣጥቃዓይ ባርሴሎና ስጳኛዊ ፌራን ቶረስ ምስ ናይ 3 ዓመታት ኣፍቃሪቱ ሲራ ማርቲነዝ ተፈላልዩ። ሲራ ማርቲነዝ ጓል እቲ ንፌራን ቶረስ ኣብ ሃገራዊት ጋንታ ስጳኛ ዝዓለሞ ሉዊስ ኤንሪኬ እያ። ብመሰረት ትሪቡና ዝተባህለት ማዕከን ዜና፣ እታ ጓል 21 ዓመት ጎርዞ ምስ ናይ ክንፊ ኣጥቃዓይ ባርሴሎና ፌራን ቶረስ ዝነበራ ምሕዝነት በቲኻ ክትብል ንሕትመት በቒዓ። እታ ማዕከን ዜና ወሲኻ ከም ዝገለጸቶ፣ ሲራ ማርቲነዝ ኣብ ትነጥፈሉ ዓውዲ ምግላብ ኣፍራስ ከተተኩርን ብመጻኢኦም ድሕሪ ምጥርጣራን እያ ባዕላ ነቲ ናይ ምፍላይ መስርሕ ከም ዘበገሰቶ ገሊጻ። ሲራ ማርቲነዝ ኣብ ናይ መንእሰያት ናይ ኣፍራስ ዘላ ቻምፒዮን ናይ ሃገራ ክትከውን ዝበቕዐት ስፖርታዊት እያ። ኣብ ገጻት ኢንስታግራም 360,000 ሰዓብቲ ዘለዋ ማርቲነዝ ዝያዳ ተፈላጥነት ክትረክብ ዝኸኣለት ብሰንኪ ወላዲኣ እያ። ወላዲኣ ሉዊስ ኤንሪኬ ኣብ ናይ ጸወታን ምዕላምን ዘመኑ ሓደ ካብቶም ስሙር ዝበሃል ግዜያት ዘሕለፈ እዩ። ፌራን ቶረስ ካብ ማንቸስተር ሲቲ ወጺኡ ናብ ባርሳ ድሕሪ ምምርሑ እዩ ምስዛ ጎርዞ ተላልዩ። ኣብ ውሽጢ ሓጺር ግዜ ድማ ኣብ ገጻት ማሕበራዊ መራኸቢታት ወጺኡ ምስ ሲራ ማርቲነዝ ምሕዝነት ጀሚሮም ከም ዘለዉ ንሓፋሽ ብዕሊ ኣፍሊጡ ነይሩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።